ደሓን ዶ ቀኒኹም? ኣብ ጎንኹም ንዘሎ ሰብ እንኳዕ ብደሓን ናብ ቤት እግዚኣብሔር መጻእካ በልዎ። እንኳዕ ብሰላም ናብ ቤት እግዚኣብሔር መጻእካ በልዎ። ኣሜን። ምሕረት እግዚኣብሔር በዚሕልና፣ ረድኤት ኣምላኽ በዚሕልና፣ ሕያውነት ኣምላኽ በዚሕልና። ኣማኑኤል ክንትንስእ ከለና፣ ክንድቅስ ከለና፣ ክንኣቱ ከለና፣ ክንወጽእ ከለና ምሳና ስለ ዝኾነ። ኣሜን። እስኪ ንኣማኑኤል ብእልልታን ብጣቕዒትን ጌርና ክብሪ ንሃቦ። ሃሌሉያ፣ ሃሌሉያ። ኩላትና ንኽብሪ ቃል ኣምላኽ ክንትስእ ኢና። እግዚኣብሔር ይመስገን። መዘምራን እግዚኣብሔር ይባርኽኩም። ካብዚ ንላዕሊ ተገለጹ። እግዚኣብሔር መመሊሱ ቅብኣቱ የንጀርብብኩም። ንኣምላኽ ክብሪ ይኹኖ። በረኸትና ኢኹም። እግዚኣብሔር ይመስገን። ሓውና ዳዊት ድማ እግዚኣብሔር ይባርኽካ። ኣሜን። እስኪ እግዚኣብሔር ይባርኽኩም በልዎም። እግዚኣብሔር መመሊሱ ይባርኽኩም። ኣሜን፣ ኣሜን። ሃሌሉያ። ናይ እግዚኣብሔር መንፈስ ኣብ ማእኸልና ኣሎ ኣሕዋተይ። ኣሜን። ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ ኣብ ማእኸልና ኣሎ። ክንዝምር ደጊፍና፣ ቃሉ ክንዛረብ፣ ቃሉ ክንሰምዕ ድማ ክድግፈና እዩ። ሃሌሉያ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ሰንደቕ ዕላማኻ ኣብ ልዕሌና ፍቕሪ ስለ ዝኾነ ተመስገን። ናይ ዘለኣለም ምኽርኻ ኣባና ፍቕሪ ስለ ዝኾነ ተመስገን። ኪዳንካ ዘይትጠልም፣ ኣብ ኪዳንካ ጸኒዕካ ትነብር፣ ክትእመን ዝግባእካ እሙን ኣምላኽ፣ ብናይ ዘለኣለም ኪዳን ጌርካ ዘፍቀርካና፣ ንነፍሲ ወከፍና ጽቡቕ ነገር ካብ ምግባር ከይትዘሓጥ፣ ንነፍሲ ወከፍና ሰናይ ነገር ካብ ምግባር ከይትዘሓጥ፣ ብወድኻ ብኢየሱስ ክርስቶስ ደም ዘለኣለም ኪዳን ስለ ዝኣተኻልና ነኽብረካ ኣሎና። ጸልማትና ስለ ዝቐንጠጥካዮ ተመስገን። ናብ ድሙቕ ብርሃን ስለ ዘምጻእኻና ተመስገን። ብወድኻ ብኢየሱስ ምድሓን ስለ ዝሃብካና ንባርኸካ ኣሎና። እግዚኣብሔር ኣቦ፣ ንስኻ ሰናይ ኢኻ፣ ሰናይ ድማ ትገብር ተባሂሉ ተጻሒፍልካ ኣሎ እሞ፣ ኩሉ እዋን ሰናይ ትገብረልና ስለ ዝኾንካ ተመስገን። ሎሚ ድማ ንነፍሲ ወከፍና ዝኸውን ሰናይ ኣለካ። ካብቲ ምልኣት ሰናይነትካ ድማ ከተካፍለና እግዚኣብሔር ኣቦ፣ ደቅኻ ኩልና ተኣኪብና ኣለና። ካባኻ ክንመሃር፣ ካባኻ ክንሰምዕ እግዚኣብሔር ኣቦ መጺና ኣለና እሞ፣ ንቓልካ ብመንፈስካ ግለጸልና። ሃዲእና ቃልካ ከይንመሃር ዘዕገርግረና፣ ዝቃወመና ኩሉ ናይ ጸልማት ሓይሊ ብሽም የሱስ ንኣስሮ ኣለና። በይንኻ ንስኻ ኣብ ማእኸልና ክበር። በይንኻ ንስኻ ኣብ ማእኸልና ተረአ። በይንኻ ንስኻ ኣብ ማእኸልና ግዛእ። መንፈስካ ኣብ ማእኸልና ይኹን። ቃልካ ኣብ ማእኸልና ይኹን። ጸጋኻ ኣብ ማእኸልና ይኹን። ህልውናኻ ይሰምዓና። እግዚኣብሔር ኣምላኽና፣ ብእምነት ክንትንክየካ፣ ንስኻ ድማ ክትትንክየና ሲ ብኢየሱስ ክርስቶስ ጉባኤና ኩሉ ንኣኻ ኣሕሊፍና ንህብ። ክብሪ ኩሉ ካብ ሕጂ ንዘላለም ንኣኻ ይኹን። ብኢየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ኣምላኽና ዝተመስገነ ይኹን። ሎማዓንቲ ካብታ መሪሕ ጥቕስና ውፅእ ኢለ ናይ እግዚኣብሔር ቃል ሒዘ መፅየ ኣለኹ። ክንመሃር ኢና። እግዚኣብሔር ይመስገን። ጎይታ ክምህረና እዩ። ኣሜን። መበገሲ ጥቕስና ሎማዓንቲ ግብሪ ሃዋርያት ካልኣይ ምዕራፍ ካብ 42 ክሳብ 43 ዘሎ ክኸውን እዩ። ከምዚ ይብል እቲ ቃል፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም። ኣሜን። እስኪ ደድሕረይ በልዎ። ብትምህርቲ ሃዋርያት፣ ብሕብረት ምቑራስ እንጌራ፣ ብጸሎት ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ትእምርትን ተኣምራትን ድማ ብሃዋርያት ተገብረ። ኣብ ኩሉ ህዝቢ ኸዓ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ይብለና። እግዚኣብሔር ይመስገን። ውረድ ኢለ ኣብ 47 የንቢበ። ክብሪ ንእግዚኣብሔር ኣምላኽና ይኹን። ኩላትና ከም ንፈልጦ ግብሪ ሃዋርያት ምዕራፍ 2፣ ሃዋርያት ብመንፈስ ቅዱስ ዝተጠመቑላ ምዕራፍ እያ። ኣሜን። ተስፋ ኣቦ ዝተፈጸመላ ምዕራፍ፣ ቤተ ክርስቲያን ብወግዒ ተልእኾኣ ክትፍጽም ኣገልግሎታ ዝጀመረትላ ምዕራፍ እያ። ምዕራፍ 2። ናብ ምዕራፍ 1 ምልስ ኢልና እንተ ደኣ ርኢናዮ፣ መድሓኒና የሱስ ክርስቶስ ድሕሪ ስቅያቱ፣ ድሕሪ ስቕለቱ፣ ድሕሪ ሞቱ ምስ ተንስአ፣ ንደቀ መዛሙርቱ ን40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ጽቡቕ ገይሩ ይምህሮም፣ የረድኦም ነይሩ። እዚ ገይሩ ምስ ወደአ፣ ኣብታ ናይ መወዳእታ ሰዓት ቅድሚ ምፍናዉ ሓደ ነገር ኢልዎም። ዮሃንስ መጺኡ ብማይ ኣጥሚቐኩም ኢልዎም። ንስኻትኩም ግና ድሕሪ ቁሩብ ግዜ ብመንፈስ ቅዱስ እንታይ ክትኮኑ ኢኹም? ክትጥመቑ ኢኹም ምስ በሎም፣ እቲ ካባይ ዝሰማዕኩሞ ተስፋ ኣቦ ካብ የሩሳሌም ከይወጻኹም ኣብኡ ኾንኩም እንታይ ግበሩ? ተጸበዩ ኢልዎም። እግዚኣብሔር ይመስገን። ኣሜን። ልክዕ ድማ ንሳቶም ንተስፋ ኣቦ ሒዞም፣ ነቲ ኣምላኽ ዝሃቦም ተስፋ ጨቢጦም፣ ካብቲ ተስፋ ንየማን ንጸጋም ከይተነቓነቑ፣ ኣብ የሩሳሌም ንኣምላኽ እናወደስዎ፣ ንኣምላኽ እናኽበርዎ፣ ነቲ ተስፋ ኣቦ ይጽበዩ ከም ዝነበሩ ሉቃስ ኣብ ወንጌላቱ ኣብቲ ናይ መወዳእታ ነጊርና ኣሎ። እግዚኣብሔር ይመስገን። ካብዚ ሓደ ነገር ኢና ንመሃር። ኣምላኽ ተስፋ ክህበካ ከሎ፣ ነቲ ኣምላኽ ዝሃበካ ተስፋ ይቐልጥፍ ይደንጊ ብዘየገድስ፣ ኣብ ምስጋና ኾንካ ኢኻ ትጽበዮ። ኣሜን። እግዚኣብሔር ተስፋ ሂብናሲ፣ እቶም ገሌና እኮ እናሓለለና ኢና ንጽበ። እናጉረምረምካ፣ ደንጊዩኒ እንድዩ፣ ከምዚ እንድዩ፣ ብዙሕ ነገራት ንብል ኢና። ሎሚ እግዚኣብሔር ብመዘምራን ገይሩ ተዛሪብና፣ እግዚኣብሔር ይባረኽ። ኣምላኽ ናይ ዕላማ ኣምላኽ እዩ። ኣታ ኣሜን በል። እግዚኣብሔር ናይ ዕላማ ኣምላኽ እዩ። ዕላምኡ ኩሉ ድማ ብግዜ እዩ ዝገብር። ንኣምላኽ ምጽባይ ጥራይ እዩ ዘዋጸና ኣሕዋተይ። እግዚኣብሔር እንድሕር ተዛሪቡ ኣብ ምስጋና ኾንካ፣ ክንዲ ዝወሰደ ግዜ ይውሰድ ብዘየገድስ፣ ንኣምላኽ እንተ ደኣ ተጸቢኻዮ፣ እግዚኣብሔር ነቶም ዝጽበይዎ ብሰናይ ነገር ዘጽግብ ኣምላኽ እዩ። ሃሌሉያ። ከምኡ ኢሉ ደጓዓ ኤርምያስ፣ ብእግዚኣብሔር ተስፋ ምግባርን ንኣምላኽ ምጽባይንስ እንታይ ኢልዎ? ሰናይ ኢልዎ። ኣምላኽ ነታ ትጽበዮ ነፍሲ እንታይ እዩ? ሰናይ። ተጸብየሞ ደሓር ግብረ ሃዋርያት ካልኣይ ምዕራፍ ብድንገት ይብለና እቲ ጽሑፍ። ሃሌሉያ። ብድንገት። እግዚኣብሔር ይመስገን። ኣብ ናቱ ሰዓት እዩ ዝመጽእ እግዚኣብሔር፣ ኣብ ናትካ ሰዓት ኣይኮነን። ኣብ ናቱ ግዜ እዩ ዝመጽእ እግዚኣብሔር፣ ኣብ ናትካ ግዜ ኣይኮነን። ኣብ ቆጸሩ እዩ ዝመጽእ እግዚኣብሔር። ኣሜን። መጺኡ ድንገት። እግዚኣብሔር ይመስገን። እቲ ቃሉ ይነግረና፣ ብርቱዕ ህቦብላ ንፋስ፣ ድምፂ ደሃይ ካብ ሰማይ እንታይ ገበረ? መጸ ይብለና። እግዚኣብሔር ይመስገን። ነታ ቤት ድማ እንታይ ገበራ? መልኣ። ኣሜን። ዝተመቓቐለ ልሳን ሓዊ ዝመስል ኣብ ልዕሊኦም ተቐመጠ። ብሓድሽ ልሳን ብሓድሽ ቋንቋ ድማ ክዛረቡ ጀመሩ ይብለና። እግዚኣብሔር ይመስገን። ኣሜን። ዝሓለፈ እዋን ፓስተር ጎይትኦም ጽቡቅ ገይሩ ገሊጽዋ። ብጣዕሚ ኣብ ገዛ ኮይነ የሰምዖ ነይረ፣ እሕጎስ ነይረ። ቅድም እቲ መንፈስ ነታ ቤት እዩ መሊእዋ። ብዘላ ኢሉ ካብ ጫፍ ክሳዕ ጫፍ ነታ ቤት እንታይ ገይርዋ? መሊእዋ። ደቀ መዛሙርቲ የሱስ በቲ መንፈስ እንታይ ኮይኖም? ተመሊኦም፣ ተሸፊኖም፣ ተዋሒጦም። እግዚኣብሔር ይመስገን። ኣሜን። ፓስተር ከጥምቐና ከሎ ማይ ጥምቀት ከየእተወኻ ተውፅኦም ዲኻ? ኣጥሊቑ ናብ ውሽጢ ኣእትዩ እዩ ዘውፅኦም። እግዚኣብሔር ይመስገን። ተጠሚቖም ብመንፈስ ቅዱስ ብሓድሽ ቋንቋ ክዛረቡ ጀሚሮም። እግዚኣብሔር ይባረኽ። ብድሕሪኡ ሓደ ነገር ኮይኑ፣ እቶም ዝነበሩ ሰባት ኣብ ክልተ ተመቒሎም፣ ገለ ተገረምቲ፣ ገለ ድማ ኣላገጽቲ። ሎሚ እውን እኮ ኣለዉ ዘላግጹ። ካበየኖት ኢኻ? ካብቶም ዝግረሙ፣ ካብቶም ዘላግጹ? መልሱለይ ኩላኻትኩም። ኧረ ካብቶም ዝግረሙ ኢና። ኣሜን ኣሜን። ንሕና ካብቶም ዝግረሙ ኢና። እግዚኣብሔር ይባረኽ። ግብርታት ኣምላኽ እናረኣና እናተገረምና ክንነብር ዝተጸዋዕና ህዝቢ። ሃሌሉያ። ተገሪሞም። ጴጥሮስ ሽዑ እንታይ ገይሩ? እቲ ሙሉእ ውዱእ ምኽሪ ኣምላኽ ዘርዚሩ፣ ካብ ልደት ኣትሒዙ ክሳዕ ዕርገት የሱስ ክርስቶስ ምስ ነገሮም፣ ኣብ ፍቕዲ 37 እንታይ ይብለና? ልቦም ተወግአ ይብለና። እግዚኣብሔር ይባረኽ። ብመንፈስ እንድዩ መሊኡ ጴጥሮስ። ብመንፈስ ተመሊእኻ ቃል እግዚኣብሔር ክትዛረብ እንከለኻ፣ እቲ ቃል ይሰርሕ እዩ፣ እቲ ቃል ይረትዕ እዩ። ካብ ክልተ ዝኣፉ ሰይፊ ይበልሕ ኢልዎ። ሃሌሉያ። ወጊእዎም ንልቦም፣ ረቲዕዎም ንውሽጦም፣ ንዘረብኡ ደስ ኢልዎም ዝሰምዑ፣ ዝተቐበልዎ ዝኣመኑ 3000 ነፍሳት ናብታ ማሕበር እንታይ ኮይኖም? ኣታዊ ኮይኖም። እግዚኣብሔር ይመስገን። ኣሜን። ክብሪ ንእግዚኣብሔር ኣምላኽና ይኹን። ብድሕሪ እዚ እዩ ሕጂ እቲ መልእኽተይ። ኣብ ፍቕዲ 42 ብትምህርቲ ሃዋርያት፣ ብሕብረት፣ ብምቑራስ እንጌራ፣ ብጸሎት ጸኒዖም ነበሩ ይብለና። እግዚኣብሔር ይመስገን። ኣሜን። ጸኒዖም ነበሩ። በዘን ሰለስተ ኣዕኑድ ጸኒዖም ከም ዝነበሩ ናይ እግዚኣብሔር ቃል ይነግረና ኣሎ። ኣርእስቲ ትምህርተይ ሰለስተ ብሉጻት ኣዕኑድ ዝብል እዩ። ንሓደ ክርስትያን፣ ኣብ ህይወት ሓደ ክርስትያን ኣገደስቲ ዝኾና ሰለስተ ብሉጻት ኣዕኑድ። ኣሜን። ስለዚ ማሕበር ኣምላኽ ወይ ድማ ዳግም ዝተወልደ ኣማኒ ድሕሪ ጥምቀት መንፈስ ቅዱስ ተልእኹኡ ክፍጽም እንድሕር ኮይኑ፣ ኣገደስቲ ነገራት፣ መሰረታውያን ነገራት፣ ብጣዕሚ ዘድልያ ነገራት ሰለስተ ኣዕኑድ፣ ሕብረት፣ ትምህርቲ ሃዋርያት፣ ጸሎት። እግዚኣብሔር ይመስገን። ኣሜን ኣሜን። ጸኒዐ እስኪ በሉ። ተልእኾይ ክፍጽም ዘድልያኒ ሰለስተ ኣዕኑድ ኣለዋ። ጸሎት፣ ቃል ኣምላኽ፣ ሕብረት። ኣሜን። ዓንዲ ዝብል ቃል ኣብ መጽሓፍ ቅዱስና ብዝተፈላለየ መንገዲ ተገሊጹ ንረኽቦ ኢና። ኣብ ዘጸኣት እንተ ደኣ ርኢናዮ፣ እግዚኣብሔር ንህዝቡ ክመርሕ ከሎ ለይቲ፣ ቀትሪ። ሕጂ ንምንታይ እንድሕር ኢልና፣ እስራኤላውያን ለይትን መዓልትን ከየቋረጹ ደው ከይበሉ መታን ክጓዓዙ፣ ለይቲ ብዓንዲ ሓዊ፣ ቀትሪ ድማ ብዓንዲ ደበና ይመርሖም ከም ዝነበረ ናይ እግዚኣብሔር ቃል ይነግረና። ስለዚ ዓንዲ ኣብዚ ክፍሊ እዚ መራሒ ኮይኑ ተገሊጹ ኣሎ። ኣብ ካልእ ክፍሊ እንድሕር ርኢናዮ ድማ ብዙሕ እዩ። ገለ ሰለስተ እየ ክጠቅስ። ሃዋርያ ጳውሎስ ኣብ ገላትያ ንበዓል ዮሃንስ፣ ንበዓል ኬፋ ኣዕኑድ መሰልቲ ኢልዎም ኣሎ። ንመን? ነቶም ሊደርስ፣ ነቶም መራሕቲ። ኣነ ደልየያ ዘለኹ ግን ኣብ ቀዳማይ ነገስት 7ይ ምዕራፍ 21 ክሳብ 22 ዘሎ እንተ ደኣ ርኢና፣ እዚኣ እንድሕር ኣውጺኻለይ ብሩኽ። ብሩኻት ክብል ኢለ እየ፣ ሶሪ። ቀዳማይ ነገስት 7ይ ምዕራፍ 21 22። ኦኬ፣ ክሳዕ ዘውፅኣ ደሓን ክዛረብ። ሰሎሙን ነታ ቤተ መቕደስ፣ ኦኬ፣ ነንብባ ኩላትና። ነቲ ኣዕኑድ ድማ ኣብ ገበላ እቲ መቕደስ ኣቖሞ፣ ነቲ የማናይ ዓንዲ ተኺሉ ኸዓ ስሙ እንታይ ገበሮ? ቦኣዝ ኣውፅኣሉ። ኦኬ፣ እታ ካልኣይቲ ኸ? ኣብ ርእሲ ኣዕኑድ ከዓ ከም ዕምባባ ሹሻን ዝበለ ስራሕ ነበረ። በዚ ከምዚ ዕዮ እቲ ኣዕኑድ ተፈጸመ ይብለና። ኦኬ፣ ካብ 20 ደ ኢለካ፣ ካብ 21 ደ ኢለካ፣ እስኪ ካብ 20 ግበራ። ሓራይ ክሳዕ ዝደልይዋ፣ ሰሎሙን ነቲ ቤተ መቕደስ ኣብቲ ሻብዓይ ምዕራፍ ካብ መጀመርታ ኸይድና እንተ ደኣ ርኢናዮ፣ ክልተ ኣዕኑድ 18 እመት ዝቑመቱ ኣዕኑድ እዩ ሰሪሑ። ሕጂ ነቲ ክልቲኡ ኣዕኑድ ሰሪሑ ምስ ወድኦ ናብ ገበላታ ቤተ መቕደስ ኣምጺእዎ፣ ብየማንን ብጸጋምን ድማ ኣቑምዎ። ነቲ ብየማን ዝነበረ እንታይ ኢሉ እዩ ሰይምዎ? ያኪን ኢሉ ሰሚይዎ። ያኪን ማለት እንታይ ማለት እዩ? ያኪን ማለት በቲ ናይ ዕብራይስጥ ቋንቋ ትርጉሙ መሰረት ማለት እዩ። ነቲ ብጸጋም ዝነበረ ድማ ቦኣዝ ኢሉ ሰይምዎ። ቦኣዝ ማለት ድማ ሓይሊ ማለት እዩ። ስለዚ ሰሎሞን ዝሰርሓ ቤተ መቕደስ መሰረታ ደልዲሉ፣ መሰረታ ጸቢቑ፣ ድልድልትን ብርትዕትን ሓያልን ብንፋስ፣ ብማዕበል ዘይትፈርስ መታን ክትከውን ኢሉ ያኪን ኤንድ ቦኣዝ ኢሉ ሰይምዎ። እግዚኣብሔር ይመስገን። ኣሜን ኣሜን። ስለዚ ያኪንን ቦኣዝን ነታ ቤተ መቕደስ ብጣዕሚ ኣገደስቲ እዮም ነይሮም ማለት እዩ። ብዘይ ያኪን ብዘይ ቦኣዝ እታ ቤተ መቕደስ ክትጸንዕ ኣይትኽእልን እያ። ዓንዲ እንድሕር ፈሪሱ፣ ብቐሊል ቋንቋ ክንዛረብ፣ ነዚ ቤት እዚ ተሰኪምዎ ዘሎ፣ ነዚ ህንጻ እዚ ተሰኪምዎ ዘሎ ዓንዲ እንተ ደኣ ፈሪሱ፣ እዛ ቤት እዚኣ ክትቀውም ትኽእል? ኣይትኽእልን እያ። ትዝክርዎ፣ ሳምሶን፣ ፍልስጤማውያን ምስ ሓዝዎ ደሊላ መሰረት ከበቶ ሓደ ነገር እዩ ገይሩ። እቲ ታሪኽ ከይነውሓኒ መታን ነቲ ቆልዓ እንታይ ኢልዎ? ኣብኣታተን መታን ክትጽጋዕሲ መሪሕካ ነተን ክልተ ዓንዲ እንታይ ግበረኒ? ኣትሕዘኒ ኢልዎ። ነተን ዓንዲ ምስ ሓዘ ሳምሶን እንታይ ገይሩ? ኣጎቢጡ መሰፍረሰን ኣብኡ ዝነበረ ኩሉ ቀቲልዎ፣ ኣጥፊእዎ። ሓደ ነገር ክነግረኩም፣ ሰይጣን ከብርሰካ እንድሕር ኮይኑ፣ ሰይጣን ክቐትለካ እንድሕር ኮይኑ፣ እንተኽኢሉ ማለት እዩ፣ እንተይ ዘይክኢሉ ኸዓ ተራ ኣማኒ፣ ምንም ሓይሊ ዘይብልካ ተራ ተመላላሲ ናይ ሰንበት ክገብረካ እንድሕር ኮይኑ፣ ቀዳማይ ዝሕዞ ንመን እዩ? ነዘን ሰለስተ ኣዕኑድ እዩ ዝቆጻጸር። ኣሕዋተይ፣ ናይ ጸሎት ህይወትካ ይሕዞ፣ ናይ ቃል ህይወትካ ይሕዞ፣ ናይ ሕብረት ህይወትካ ይሕዞ። ነዘን መሰረት እዚኣተን እንተ ደኣ ኣፍሪስወን፣ ኣለኹ ኢኻ ትብል እምበር ሜትካ ኢኻ። ህላውነት ናይ ቤተ ክርስቲያን በዘን ሰለስተ ኣዕኑድ ዝቖመ እዩ። ህላውነት ናይ ሓደ ክርስቲያን በዘን ሰለስተ ኣዕኑድ ዝቖመ እዩ። ጸሎት እንድሕር ደየልዩ፣ ቃል ኣምላኽ እንድሕር ደየልዩ፣ ሕብረት እንድሕር ደየልዩ፣ ጸላኢ ተበሊጽልካ ኣሎ ማለት እዩ። ቃል ኣምላኽ ይነግረና እኮ እዩ። ህያው ተባሂልካ ትስመ ኣለኻ፣ ግን ምውት ኢኻ። ሕጂ ከም ውልቀ ክርስቲያን ኣመንቲ እዘን ሰለስተ ነገራት እንተ ደኣ ፈሪሰናና፣ ህይወት ኣለኒ እናበልና ክንመላለስ ንኽእል ኢና ሰንበት ሰንበት። ነገር ግን ምውት ኢኻ ይብለካ ቃል ኣምላኽ። ብደረጃ ቤተ ክርስቲያን ድማ ሃብታም እየ፣ መሊኤ ኣለኹ፣ ፈሲሰ ኣለኹ፣ ኩሉ ነገር ኣለኒ እናበልካ፣ እዘን ሰለስተ ኣዕኑድ እንድሕር ደይብልካ ኮይንካ፣ ድኻ ኢኻ ብለካ፣ ዕሩቕ ኢኻ ብለካ፣ ነዳይ ኢኻ ይብለካ። ስለዚ እዘን ኣዕኑድ እዚኣተን ኣዝየን ኣገደስቲ መሰረታውያን ነገራት እየን ኣሕዋተይ። ኣሜን። እዘን ኣዕኑድ እዚኣተን እንተ ደኣ ፈሪሰናና ኣለየን ኮይነን፣ ሎሚ ናይ ምሕዳስ ግዜ ክኾነልና እዩ። ኣሜን። ናይ ጸሎት መሰዊእና ክሕደስ፣ ናይ ቃል ኣምላኽ መሰዊእና ክሕደስ፣ ናይ ሕብረት መሰዊእና ክሕደስ። ኣሜን። ፈሪሱ ዝተርፍ ነገር የለን። ምሕዳስ ዝበሃል ኣሎ። ኣሜን። እንተ ደኣ ኣልይና ኮይኑ ድማ ንዕኡ ዓቂብና ክንመላለስ ይግብኣና። ብሩኻት ኣሕዋተይ፣ ብዘይ ንሱ ምንም ነገር ክንገብር ኣይንኽእልን ኢና። እዞም የዕኑድ እዚኣቶም ቀዳማይ ምስቲ መንፈሳዊ ዓለም ዘራኽቡኻ መሳልል እዮም። ንመንፈሳዊ ዓለም ብኦም ኣቢልካ ኢኻ ትኣቱ። ንመንፈሳዊ ዓለም ብኦም ኣቢልካ ኢኻ ትድህስሶ። መንፈሳዊ ዓለም ብኦም ኣቢልካ ኢኻ ትበጽሖ። መሳልል ናብቲ መንፈሳዊ ዓለም ዘብጽሑና ኣዕኖድ። ቤተ ክርስቲያን ውሽጣዊ ደጋዊ ተልእኾኣ ብጽፈት ብዓወት ክትፍጽም ዝገብርዋ ኣዕኖድ። ኣሜን። ውሽጣውን ደጋውን ተልእኾኣ ክብሪ ኣምላኽ ክግለጽ ዝገብሩ ኣዕኖድ። ስለዚ ብዘይ እዞም ኣዕኑድ እዚኣቶም ምንም ነገር ክንገብር ኣይንኽእልን ኢና ብሩኻት ኣሕዋተይ። ኣሜን ኣሜን። ብዘይ ጸሎት፣ ብዘይ ቃል ኣምላኽ፣ ብዘይ ሓድነት፣ ብዘይ ሕብረት ምንም ነገር ክንገብር ኣይንኽእልን ኢና። ካብ ሃዋርያት ንመሃሮ ንሱ እዩ። ዳዊት እውን ከምኡ ኢሉና፣ እቲ ጻድቕ ኢሉ ኣብ መዝሙር 11 መሰረቱ እንድሕር ተነቓኒቑሲ እንታይ ክገብር? እንታይ ክገብር ይከኣሎ ኢሉ። ዋ ነስተውዕለሉ እቲ ቃል። ነቶም ብደገ ዘለዉ ይኮነን ተጻሒፉ፣ ነቲ ሓጥእ ኣይበለን፣ ነቲ ድኹም ኣይበለን፣ ነቲ ጻድቕ ብክርስቶስ ኣሚኑ ዳግም ዝተወልደ ሓድሽ ፍጥረት ዝኾነ መንፈስ ኣምላኽ ዘለዎ ጸጋ ኣምላኽ ዝተቐበለ ጻድቕ። እዘን መሰረት እዚኣተን እንተ ደኣ ፈሪሰንኦሲ እንታይ ክገብር ይከኣሎ? ምንም ምንም ክትገብር ኣይትኽእልን ኢኻ። ስለዚ እዘን ኣዕኑድ እዚኣቶም ሎማዓንቲ ኣብኣታቶም ኣተኪረ እየ ክዛረብ። እግዚኣብሔር ይመስገን። ኣሜን። የድልዩና ድዮም ሓቀይ? መሰረትና እዮም። እግዚኣብሔር ይመስገን። ቅድሚ ናብኣታቶም ምእታወይ፣ እታ ቀዳመይቲ ቤተ ክርስቲያን በዞም ኣዕኑድ እዚኣ ጸኒዓ ምንባራ፣ ጸኒዓ ምግልጋላ ውጽኢቱ እንታይ እዩ እንተ ደኣ ኢልና ኣብ ፍቕዲ 43 ኢና ንረኽቦ። እቲ ውጽኢት ናይዞም ኣዕኑድ፣ ህላውነት ናይዞም ኣዕኑድ እዚኣቶም ኣብታ ቀዳመይቲ ቤተ ክርስቲያን ዘምጽኦ ጽልዋ ወይ ውጽኢት ፍቕዲ 43 ኣብ ኩሉ ነፍሲ እንታይ ኮነ ይብለና? ፍርሓት ኮነ። ኣብ ኩሎም ነፍሲ ፍርሓት ኮነ። እዛ ፍርሓት እዚኣ ኣሉታዊ ፍርሓት ኣይኮነትን ኣሕዋተይ፣ ኣወንታዊ ፍርሓት እያ። ነቲ ኣሉታዊ ፍርሓት፣ ካብ ኣምላኽ ዘርሕቐካ ፍርሓት ኣርሒቓ ንኣምላኽ ብዘሐጉስ ቅዱስ ኣኽብሮት እናኽበርካ ከተገልግል ትገብረካ ፍርሓት። ኣሜን። እዞም ኣዕኑድ እዚኣቶም እንድሕር ዘየልዮም ኣሕዋተይ፣ ፍርሓት ኣምላኽ ካብ ቤተ ክርስቲያን ይጠፍእ። ፍርሓት ኣምላኽ እንድሕር ካብ ቤተ ክርስቲያን ጠፊኡ ድማ ከም ደቂ ኤሊ ብድፍረት ምምልላስ ይኸውን። ዘማሪ ኢኻ፣ ከም ድላይካ እናተመላለስካ ትዝምር። ሰባኺ ኢኻ፣ ከም ድላይካ እናነበርካ መጺኻ ትሰብኽ። ጸላያይ ኢኻ፣ ከም ድላይካ እንዳኾንካ መጺኻ ትጽሊ። እዋ፣ ደቂ ኤሊ ካህናት እዮም ነይሮም። ካህናት ኣብ ቤተ መቕደስ እዮም ዝውዕሉ ነይሮም። ግና ብድፍረት ይመላለሱ ነይሮም። ስለዚ እቲ ቀዳማይ ጥቕሚ ናይዞም ኣዕኑድ እዚኣቶም፣ ቤተ ክርስቲያን ጽሬታ ሓልያ ብጽድቂ ብቅድስና ክትነብር ይገብሩ። እግዚኣብሔር ይመስገን። ኣሜን። ካብ ጸሎት እንድሕር ወጺኻ፣ ካብ ቃል ኣምላኽ እንድሕር ወጺኻ፣ ካብ ሓድነት፣ ካብ ሕብረት ኣሕዋት እንተ ደኣ ወጺኻ፣ እመኑኒ፣ ናይ ግዜ ጉዳይ እምበር ትመውት ኢኻ። ብዘይ ንሱ ክትነብር ኣይከኣልን እዩ። ስለዚ ብድፍረት ትመላለስ ማለት እዩ። እዚ ዘመን እዚ ንዘመነ ኤሊ ኣየዘክረኩምን ብሩኻት? ድፍረት በቃ ብጉልባብ ጸጋ። እዋ ጸጋ ኣምላኽ ሓጢኣት ክትገብር ኣየተባብዕን ኣሕዋተይ። ጸጋ ኣምላኽ ብጽድቂ ተኣርኒብካ፣ ብቅድስና ተኣርኒብካ ክትነብር እዩ ዝገብር። ብጸጋ ድሒነ እንዳበልካ ከም ድላይካ ፋሉል ክትከይድ ኣይገብረካን እዩ ጸጋ ኣምላኽ። ናብ ጽድቂ እዩ ዘምጽኣካ፣ ናብ ሓቂ እዩ ዘምጽኣካ፣ ናብ ቅድስና እዩ ዘምጽኣካ። ንተስፋ ኣቦ ክትጽበ እዩ ዝገብረካ። ሰለስተ ነገራት ኣለዎ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ እዩ ምስ በለ፣ እቲ ጸጋ ብርግጽ ምድሓን ሂበና፣ ካልኣይ ብጽድቂ ተኣርኒብና ክንነብር ይገብረና፣ ሳልሳይ ድማ ዝተዳለወ ህይወት ሒዝካ ንተስፋ ኣምላኽ ክትጽበ ይገብረካ። ሃሌሉያ፣ ኣሜን። ካብዚ ወጻኢ ጸጋ ጸጋ ኣይኮነን። ስለዚ እዞም ኣዕኑድ እዚኣቶም ናብታ ቤተ ክርስቲያን እንታይ ኣምጺኦም? ፍርሃት ኣምላኽ ኣምጺኦም። ፍርሃት ኣምላኽ ናብ ቤቱ ዶ ይመለስ? ኣታ ህዝቢ ኣምላኽ፣ ታሕጓሱ ኣብ ፍርሃት እግዚኣብሔር ክኸውን ኢሉ እቲ ጽሑፍ። እግዚኣብሔር ይመስገን። ካልኣይ ጥቕሚ ናይዞም ኣዕኑድ እዚኣቶም ኣብ ኩሉ ህዝቢ ድማ ዕድል ነበሮም ኢሉ ኣብ ፍቕዲ 47። ኣብ ኩሉ ህዝቢ እንታይ ዕድል ነበሮም? እቲ ዕድል ኢልዎ ዘሎ ሞጎስ፣ ኣሜን፣ ጸጋ፣ ኣሜን። ሙሴ ንእግዚኣብሔር እንታይ ኢልዎ ኣብ ዘጸኣት 33? ንስኻ ምሳና ዘይትኸይድ እንድሕር ኮንካ ካብዚ ኣይተበግሰና፣ ኣይተውፅኣና ኢሉ። ጸገም የለን፣ ገጸይ ቀቅድሜኻ፣ ህልውናይ ቀቅድሜኻ ክኸይድ እዩ። እግዚኣብሔር ይመስገን። ሞጎስ እግዚኣብሔር ኣብ ዝኣተኻዮ ምሳኻ ክኸውን፣ ኣብ ስራሕ ምሳኻ፣ ኣብ ቤት ትምህርቲ ምሳኻ፣ ኣብ ኩሉ ምንቅስቃሳት ናይ እግዚኣብሔር ሞጎስ ምሳኻ ይኸውን። ሃሌሉያ፣ ኣሜን። ኣሕዋተይ፣ ሞጎስ እግዚኣብሔር ቀቅድሜና እንድሕር ዘይወፂኡ ምንም ነገር ከነቐንዕ ከነስልጥ ኣይንኽእልን ኢና። ዕድል ነበሮም። ስለዚ እቲ ዕድል እንታይ ፈጢሩሎም? ብዙሓት ነፍሳት ክማርኹ። 47 እንኳ ኢሉ ኣሎ። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ይብለና። ክብሪ ንኣምላኽና ይኹን። ረእይዎ እምበኣር፣ እዚ እቲ ጥቕሚ። እግዚኣብሔር ይመስገን። ስለዚ እታ ቀዳመይቲ ቤተ ክርስቲያን በዞም ኣዕኑድ እዚኣቶም ጸኒዓ ኣገልግሎታ እናመለአት ኣብ ታሽዓይ ምዕራፍ 31 ኣብ ኩላ ይሁዳ፣ ገሊላ፣ ሰማርያ ዝነበረት ማሕበር ሰላም ኮነላ ይብል። እናተሃንጸት ብፍርሃት ኣምላኽ እናተመላለሰት ብምርዳእ መንፈስ ቅዱስ ድማ እናዓበየት ከደት። ኣሜን ይኹነልና ዶ ኣሕዋተይ? ኣሜን ዶ ይኹነልና? ሰላም ክኾነልና፣ ብፍርሃት ኣምላኽ እናተመላለስና፣ ብናይ መንፈስ ቅዱስ ርድኢት እናዓበና፣ እናተሃነጽና ክንከይድ እግዚኣብሔር ይመስገን። የድልዩና እዞም ኣዕኑድ እዚኣቶም። ኣሜን። ስለዚ እቲ ቀዳማይ ዓንዲ ጸሎት እዩ። ሕጂ ብዛዕባ ጸሎት ብዙሕ ክምህረኩም ኣይትጸበዩ። ሓጺር ነገር እየ ክብለኩም። ቀዳማይ ዓንዲ እንታይ እዩ? ጸሎት። መጀመርያ ክንፈልጦ ዘለና ብዛዕባ ጸሎት ሓደ ነገር ኣሎ። ጸሎት ማለት እንታይ ማለት እዩ? ኣቤት፣ ምስ ኣምላኽ ግዜ ምሕላፍ፣ ምስ ኣምላኽ ምዝርራብ ማለት እዩ። ኣሜን። ጎይታ የሱስ ብረኽ ከብልክን። በቃ ትኽክለኛ ዝኾነ መልሲ ኣጣቕዕለን። ኣሜን። ምስ ኣምላኽ ምዝርራብ ማለት እዩ። ህዝቢ ኣምላኽ ርድኢትና ንዕርዮ። ጸሎት ማለት ተኣኪብካ ዝግበር ሃይማኖታዊ ስርዓት ኣይኮነን። ተኣኪብካ ዝግበር ሃይማኖታዊ ስርዓት ጸሎት ኣይበሃልን እዩ። ጸሎት ማለት ምስቲ ሰማይን ምድርን ዝፈጠረ፣ ምስቲ ኩሉ ከኣሊ፣ ምስቲ ዘላለማዊ፣ ምስቲ ናይ ነገስታት ንጉስ፣ ምስቲ ጎይታ ጎይቶት ዝኾነ ኣምላኽ ተራኺብካ ምስኡ ምዝራብን ካብኡ ምስማዕን ማለት እዩ። ኣሜን። ዋው። ብቐሊል ትግርኛ ምስ እግዚኣብሔር ተራኺብካ እንታይ ምግባር? ምዕላል። ኣሜን። ጸሎት ማለት በሉ፣ ምስ እግዚኣብሔር ተራኺብካ ምዕላል ማለት እዩ። በቃ ኣርእስቲ ይሃልኻ ኣይሃልኻ ብዘየገድስ፣ እቲ ቀዳማይ ናይ ምጽላይና ዕላማ ፈሎውሺፕ እዩ ኣሕዋተይ። ምስ እግዚኣብሔር ሓድነት ምግባር፣ ምስ እግዚኣብሔር ሕብረት ምግባር። ኣሜን። በቃ ካልእ ወላ ሓንቲ ትርጉም የብሉን። ሰይጣን እኮ ክንጽሊ ዘይደልየና ምኽንያት እንታይ ድዩ? ነዛ ሕብረት እዚኣ ኣቐዲሙ ብገነት ኤደን እንታይ ገይርዋ እዩ? በቲኽዋ እዩ። በቲኽዋ እዩ። ስለዚ ክንጽሊ ኣይደልየናን እዩ። ምስ ኣምላኽ ሕብረት ክህልወና ኣይደልየናን እዩ። ጥቡቕ ዝኾነ ሕብረት፣ ቅኑዕ ዝኾነ ሕብረት፣ ሓቀኛ ዝኾነ ሕብረት ምስ እግዚኣብሔር ሒዝካ ክትመላለስ ኣይደልን እዩ። ኣሕዋተይ፣ ኣሕዋትና ዓርቢ ጸሎት ኣለና፣ ሰንበት ሶኒ ሰሉስ ጸሎት ኣለና ኢለን ቴክስት ክገብራልና ከለዋ ቅድሚአን ዝዕድመና ኣሎ። ኣሜን። ምኽንያቱ ኣቲ ኣብ ቋቁራ ጸድፊ እትነብሪ ርግበይ፣ ድምፅኺ ገጽኪ ድማ ኣሜን። ኣብ ስፍራ ጸሎት ሲ ኣብዚ መጺና ክንርከብ መራሕቲ ጸሎት ኣይኮናን ቀዳሞት ዕድመ ዝገብራልና። እግዚኣብሔር ኩሉ ሳዕ ይዕድመና እዩ። እግዚኣብሔር ኩሉ ሳዕ ይጽበየና እዩ። ብሩኻት፣ ኣምላኽ ኣብ ናይ ስፍራ ጸሎት ተረኺብና ክንጽሊ እግዚኣብሔር ይደሊ። መሰል ውልድነት ጥራይ ኣይኮንናን ተዋሂብና ክንጽሊ፣ ይጽበየና ምዃኑ ምፍላጥ የድልየና። ኣብ ገዛና ተንበርኪኽና ክንጽሊ እግዚኣብሔር ይጽበ። ኣብቲ ቤተ ክርስቲያን ዘዳለወቶ ናይ ጸሎት ፕሮግራም መጺና ክንጽሊ መራሕቲ ኣገልገልቲ ደይኮኑሲ ቅድሚኦም እግዚኣብሔር ይጽበ። ኣሜን። ምኽንያቱ ሕብረት ስለ ዝኾነ። ሓደ ናይ ኣምላኽ ሰብ ከምዚ ኢሉ፣ ሳምቡእ ንመተንፈሲ፣ ጸሎት ድማ ነታ ዝደሓነት ነፍሲ ከምኡ ኢሉ። ብዘይ ሳምቡእ ከተተንፍስ ትኽእል፣ ብዘይ ጸሎት ድማ እታ ዝደሓነት ነፍሲ ልክዕ ከምኡ እያ ኣሕዋተይ። ስለዚ ንጸሎት ቀዳምነት ክንህቦ ይግባአና እዩ። እግዚኣብሔር ይመስገን። ኣምላኽ ስለ ዘፍቀረና፣ እዚኣ ክነግረኩም፣ ኣምላኽ ስለ ዘፍቀረና ነቲ ተበቲኹ ዝነበረ ሕብረት ብወዱ ብኢየሱስ ክርስቶስ ኣቢሉ ከም ዝልቀብ ገይርዎ እዩ። ኣሜን። ሰይጣን ነታ ሕብረት በቲኽዋ ኣይተረፈን። ተለቂባ ብክርስቶስ ኢየሱስ። ኣሜን። ኣፍቂሩና ብመንፈሱ ቢሉ ድማ ናቱ ፍቕሪ ናብ ልብና ኣፍሲስዎ። ስለዚ ንኣምላኽ ኣፍቅሮ እየ እንድሕር ኢልካ ክትጽሊ ዋ ግዴታኻ እዩ። ንኣምላኽ የፍቅሮ እየ እናበልካ ዘይትጽሊ እንድሕር ኮንካ፣ ፍቕርኻ ምልክት ሕቶ ኣለዎ። ንኣምላኽ የፍቅሮ እየ እናበልና ዘይንጽሊ እንድሕር ኮንና ፍቕርና ምልክት ሕቶ ኣለዎ። ስለዚ ህዝቢ ኣምላኽ ከም ውሉድ ኣምላኽ ብጸሎት ምስ ኣምላኽ ክንራኸብ እግዚኣብሔር ይደሊ እዩ። እግዚኣብሔር ይጽበ እዩ። እግዚኣብሔር ኩሉ ሳዕ ዕድመ ይልእኸልና እዩ። ኣብ ቫይበር ኣቲና ኣይኮንናን ሎሚ ጸሎት ኣሎ ዶ የለን ኢልና ብኡ ጥራይ ክንምራሕ። ቅድሚ ተን ኣሓትና ስብለኩም ኣለኹ። እግዚኣብሔር ቴክስት ገይሩሎ ናብ ልብና። ጽበየካ ኣለኹ ብለካ። ኣለካ ዶ ምስ እግዚኣብሔር ተዕልለሉ ግዜ? ተንበርኪኽካ ምስ እግዚኣብሔር ተዕልለሉ ግዜ ሲ ኣለካ ዶ? ኣለክ ዶ? ኣለኒ ዶ እዩ ትሕቶ? ኣነ ክርዳኣኒ ከሎ ዳርጋ ናይ መብዛሕትና ዓንዲ ናይ ጸሎት ዝፈረሰ ኮይኑ ይስምዓኒ። እዚ ዘመን እዚ ድማ ብብዙሕ ክሳያት ሰይጣን ንቤተ ክርስቲያን ኣጥቂዕዋ ዘሎ ንሱ እዩ። ሎማዓንቲ ግን ምሕዳስ ክኾነልና እዩ። ኣሜን፣ ኣሜን። ዋጋ ከፊልና ነቲ ዝፈረሰ እንታይ ክንገብሮ ኢና? ክንነድቆ ኢና። ዋጋ ከፊለ እስኪ በሉ። ነቲ ፈሪሱኒ ዘሎ ዓንዲ ሎሚ ክነድቆ እየ። ኣሜን። ክብሪ ንኣምላኽና ይኹን። እቲ ካልእ ብድሕሪ እዩ ዝመጽእ። ውጽኢት ናይ ጸሎት ብዙሕ እዩ። ኣብኡ ብዙሕ ትምህርቲ ክንምሃር ንኽእል ኢና። ብዙሕ ኣርእስቲ ከነምጽእ ንኽእል ኢና። ምስ ጸለኻ ዝኸውን ብዙሕ ነገር ኣሎ። ሃዋርያት ምስ ጸለዩ እንታይ እዩ ኮይኑ እንድሕር ኢልና፣ ግብሪ ሃዋርያት 4 ካብ 24 ክሳብ 31 ዘሎ እንተ ደኣ ርኢና፣ ምስ ጸለዩ፣ እታ ዝጽልዩ ኢላ ዝነበሩ ስፍራ እንታይ ኮነ? ምንዋጽ ኮነ ይብለና። ካብ 24 ክሳብ 31 ዘሎ ብምሉኡ እንተ ደኣ ኣንቢብኩሞ ኣዝዩ ዘገርም ዓይነት ጸሎት እዮም ጸልዮም። ቃል ኣምላኽ እናጠቐሱ፣ ቃል ኣምላኽ እናተዛረቡ፣ ንኣምላኽ ብቓሉ እናሓዝዎ፣ ጸልዮም ምስ ወድኡ ምንዋጽ ኮይኑ እግዚኣብሔር ይመስገን። ኣሜን። ክትጽሊ ከለኻ ቀዳማይ ዝኸውን እምበኣር እንታይ እዩ? ኣብ ስፍራ ጸላእትኻ እንታይ ክኸውን እዩ? ምንዋጽ። ኣሜን። ዋላ ሓደ ድኹም ኣማኒ ክጽሊ ከሎ ኣብ ስፍራ ናይ ጸላኢ እንታይ እዩ ዝኸውን? ምንዋጽ። ከምኡ ክበሃል ዶ ሰሚዕኹም ኣለኹም? ሰይጣን ነቲ ብርቱዕ ሓያል ሰባኺ ኣይፈርሖን እዩ። ሰይጣን ነታ ንፍዕቲ ሓያል ዘማሪት ኣይፈርሓን እዩ። ሰይጣን ዝፈርሖ ነቲ ድኹም ጸላኢ እዩ። ድኹም እዩ። ናይ ጸሎት ሰብ እንድሕር ኮይኑ ግን ብጣዕሚ እዩ ራዕዲ ዘእትወሉ። ምኽንያቱ ጸሎት ማለት ኣብ ስፍራ ጸላእትኻ ራዕድን ሽበራን ምልኣኽ ማለት እዩ። እግዚኣብሔር ይመስገን። ኣሜን ኣሜን ዶ ይኹን ኣሕዋተይ? ተንበርኪካ ክትጽሊ ከለኻ ንስኻ ትሪኦ ነገር የለ። ኣነ በስመራ ሓደ ግዜ ከምኡ ብላኒ ነይረን። ኣብቲ ከባቢና ብናይ ጥንቆላ መናፍስቲ ዝተኣስራ ሰባት ነይረን። ሕጂ ይጽሊ ድየ ብገዛይ ኣይጽልን ዝፈልጦ ነገራት የብለንን። ደሓር እንታይ ምሸት ምሸት ሲ ዘሰንብድ ነገር ትልእኸልና ኣለኻ ኣብ ገዛኹም ኢለና። ምሸት ምሸት ካባኻ ዘፍርሕ ነገር ይመጽእ ናብ ገዛና ኢለና። ደይትገድፈና ተፍርሓና ኣለኻ። ሕጂ ኣርእስቲ ምጽኤ ብዛዕባን እውን ጸልየ ይፈልጥን እየ ኣነ ኣሕዋተ። ክትጽሊ ከለኻ ከምኡ እዩ ዝኸውን። ንስኻትኩም እውን ተመኪርኩሞ ጥዒምኩሞ ኣለኹም። ኣብ ስፍራ ጸላእትኻ ራዕዲ እዩ ዝኸውን፣ ሽበራ እዩ ዝኸውን፣ ፍርሒ እዩ ዝኸውን። ሃሌሉያ ኣሜን። ረሃብ እንታይ ድያ ኢላቶም? ረሃብ እንታይ ኢላቶም? ያ ድምፅኹም ዝሰማዕናስ እንታይ ገበርና? መኸኽና። ሃሌሉያ። ድምፂ ጸሎትካ ክሰምዕ ከሎ ሰይጣን እንታይ ይገብር? ይመክኽ። ሃሌሉያ። ድምፅኹም ምስ ሰማዕናሲ ትንፋስ ኣይተረኽበናን። ልብና እንታይ ገበረ? መኸኸ። ትንብርክኽ ኢልካ ድምፅኻ ናብ ኣምላኽ ከተስምዕ ከለኻ ይመክኽ ጸላኢ። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ስለዚ እምበኣር እታ ቀዳመይቲ ዝኸውን ምንዋጽ ኣሕዋተይ። ኣታ ህዝቢ ኣምላኽ ንስኻትኩም እኮ ንጸላኢ ስሑላት ፈላጻ ክትኮኑ ኢኹም ተጸዊዕኹም። ኣነ በሉ ንጸላኢ ስሑል ፍለጻ። ኣሜን። ዝተሳሕለ ፍለጻ እንታይ ይገብርን እዩ? ኣይስሕትን እዩ። ሃሌሉያ ኣሜን። ተንበርኪኽና ክንጽሊ ከለና ዝኸውን ነገር ኣሎ። ካልኣይ እንታይ ኮይኑ? መንፈስ ቅዱስ መሊኦም ምስ ጸለዩ ሲ መንፈስ ቅዱስ እንታይ ገይሮም? መሊኦም። ዝሓለፈ እዋን ፓስተር ጎይትኦም ጽቡቅ ገይሩ ምሂርና እዩ። ምግልጋል ማለት እንታይ ማለት ኢሉ? ምጉዳል። ጎይታ የሱስ ብርኽ ከብል ከኣ ዜባ ሓፍተይ። ምግልጋል እንታይ ኢልዎ? ምጉዳል። ኩልኻትክን ኣሕዋተይ ኢኽን። ኦኬ፣ እግዚኣብሔር ይመስገን። ምጽላይ ከ? ምምላእ። ኣሕዋተይ፣ ክትጽሊ ከለኻ እንታይ ትኸብር ኢኻ? ትመልእ። ሓይሊ ትመልእ፣ መንፈስ ትመልእ፣ ጸጋ ትመልእ፣ ቅብኣት ትመልእ፣ በረኸት ትመልእ። ኣሜን። ናይ ጸሎት ቦታ ናይ መምልኢ ቦታ እዩ ኣሕዋተይ። ሃሌሉያ። እሞ ክንምላእ ኣይንደልን? ሓይሊ ክንምላእ ኣይንደልን? ጸጋ ክንምላእ ኣይንደልን? በረኸት ክንምላእ ኣይንደልን? ቅብኣት መምልኢ ቦታ። ኣብ ካልእ ኣይትምላእን ኢኻ። ኣብ ካልእ፣ ኣብ ጎደና ኣይትምላእን ኢኻ። ኣብ ዕዳጋ ኣይትምላእን ኢኻ። ኣብ ዕዳጋ ጸርፊ እዩ ዘሎ፣ ኣብ ዕዳጋ ዕግርግር እዩ ዘሎ፣ ኣብ ዕዳጋ ሓሶት እዩ ዘሎ። ኣብ ዕዳጋ የለን። ኣብ ቤት ጸሎት መጺኻ ኢኻ ትምላእ። ኣሜን። እግዚኣብሔር ይመስገን። ሳልሳይ ድማ ኢድ እግዚኣብሔር ተገሊጻ። ምስ ጸለዩ ሲ ኢድ እግዚኣብሔር እንታይ ኮይና? ተገሊጻ። ብኢድ ሃዋርያት በበይኑ ዓይነት ትእምርትን ተኣምራትን ኮይኑ እግዚኣብሔር ይመስገን። ኣሜን። እታ ፈውሲ ትገብር ኢድ ኣምላኽ፣ እታ ተንኪያ ተበርትዓካ ኢድ ኣምላኽ። ኣሜን፣ ኣሜን፣ ኣሜን። ሃሌሉያ። ትምጻእ ዶ ናባና እዛ ኢድ እዚኣ? ትገለጽ ዶ እዛ ኢድ እዚኣ? ሃሌሉያ። እዛ ኢድ እንድሕር መጺኣ ድቃስ የለን። እንተ ደቂስካ ነቕኒቓ ተተስኣካ። ኣሜን። እዛ ኢድ እንድሕር መጺኣ ድኻም የለን። ተንክያ ተበርትዓካ። እዛ ኢድ እዚኣ እንድሕር መጺኣ ጸላኢ የለን። ቆሽሚዳ ትሰጎልካ። ሃሌሉያ። ስላዕ እግዚኣብሔር። ኣሜን፣ ኣሜን። እዛ ኢድ እዚኣ ኣብ መንፈስ፣ ኣብ ነፍሲ፣ ኣብ ስጋ ፈውሲ ትገብር። ሃሌሉያ። ኣሜን ዶ ትምጻእ? ዋው። እቶም ናይ ጸሎት ሰባት እዮም እዛ ኢድ እዚኣ ክትመጽእ ገይሮማ። ዳንኤል ናይ ጸሎት ሰብ እዩ ነይሩ። ዓንዲ ናይ ጸሎቱ ብዝኾነ ይኹን መንገዲ ክፈርስ ዘይፈቅድ ናይ ጸሎት ሰብ። ኣፍርሶ ኣይትጸሊ ዝብል ሕጊ እንተመጸ፣ ኖ፣ ዓንዲ ናይ ጸሎተይ እንታይ ይገብርን እየ? ኣየፍርሶን እየ። ኣሜን፣ ኣሜን። እዚ ናይ ጸሎት ሰብ እዚ ንሕቖ ጸላእቱ ትፈትሕ ኢድ ክትመጽእ ገይርዋ። ሃሌሉያ። ናይ እገለ ዘይትበሃል ኢድ መጽያ። ኣሜን። ኣታ ናይ እገለ ዘይትበሃል ኢድ ትምጽእ ኣብ ማእኸልና። ኩሶ እዩ ገይርዎ ዘይትበሃል፣ ኩሶ እዩ ሰሪሕዎ ዘይትበሃል። ኣሜን። ክብሪ ሃብዎ እስኪ ንጎይታ ሓንሳብ። ሃሌሉያ። እዛ ኢድ እዚኣ ናይ እገለ እያ ዘይትብላ ኢድ መጽያሲ ጽሒፋ። ትርኢት ገጹ ተለወጠ፣ ተናወጸ፣ ኣብራኹ ራዕራዕ በለ። ኣሜን። ሕቖ ጸላኢኻ፣ ኣሜን፣ ከብርሰካ ኢሉ ዝመጽእ ሕቖ ጸላእስ እንታይ ይኸውን? ክብሪ ንኣምላኽና ይኹን። ሲምሶም ከሪኢኹም ኣለኹም። ኣብ ኢዱ ገለ ዘየለ ክነሱ፣ ነንበሳ ንማሕስእ ከም ዝሰላላዕ ገይሩ እንታይ ገበረ? ዋ፣ ኣብ ኢድካ ገለ ዘየለ። ናይ መን ኢድ እያ ገይራቶ? ናይ መን ኢድ እያ ገይራቶ? ኢድካ ክትእክብ፣ ኢድ ኣምላኽ ክትግለጽ፣ ናይ ጸሎት ሰብ ክትከውን ይግብኣካ። ኣሜን። ዋው፣ ጻዕርና የብቅዕ ኣሕዋተይ፣ ድኻምና የብቅዕ ኣሕዋተይ፣ ስራሕና የብቅዕ ኣሕዋተይ። እዛ ኢድ እዚኣ እንድሕር መጽያ፣ ናትና ንብሎ ኩሉ ሲ፣ ኣሜን፣ ኣብ ኢዱ ገለ ዘየለ ክነሱ፣ ኢድ እግዚኣብሔር መጽያ ሰላሊዓቶ። ሃሌሉያ። ስለዚ ናይ ጸሎት ሰባት ክንከውን ይግብኣና እዩ። ኣሜን። ኣብ መጽሓፍ ቅዱስና፣ ኣብዛ ምድሪ እዚኣ ብዙሕ ምንቕቓሕ ዘምጽኡ ኩሎም እንድሕር ርኢናዮም ናይ ጸሎት ሰባት እዮም ነይሮም። የሱስ ናይ ጸሎት ሰብ እዩ ነይሩ። ወንጌላት ኩሉ ንብብዎ፣ ናይ ጸሎት ሰብ። ኣብ ዝኣተዋ ከተማ፣ ኣብ ዝኣተዋ ዓዲ፣ ኣብ ዝኣተዋ ቁሸት ምንቕቓሕ ይኸውን ነይሩ። ኣሜን። ናይ ጸሎት ዓንዱ ብዝኾነ ይኹን መንገዲ ደየፍርስ፣ ናይ ጸሎት መሰዊኡ ዝተሓደሰ፣ ኣገልግሎት ኣብ ቅድሚኡ እናተጸበየ እንከሎሲ፣ ኣገልግሎት ደኣ ከምቲ ጎትሽ ዝበሎ ምጉዳል እንድዩ። መሊኤ ክመጽእ ኢሉሲ ንየማን ኣግሊሱ ዝጽሊ። ኣሜን። ሎሚ እኮ ዋላ ኣገልገልትና ቢዚ ኮይነ ብሉኻ። ብምንታይ? ብኣገልግሎት። ኣገልግሎትሲ ንኸይትጽሊ ቢዚ ይገብረካ። ስራሕሲ ንኸይትጽሊ ቢዚ ይገብረካ። ብኣገልግሎት ምኽንያት ንጸሎት ቢዚ ክኸውን ኣይፈቐደን የሱስ። ምምላእ ምዃኑ ይፈልጦ እዩ። ኣሜን። መሊእኻ መጺኻ ኢኻ ከተገልግል ዝግባእካ። ኣሜን ዶ? ያ። ጳውሎስ ድማ ከምኡ ናይ ጸሎት ሰብ እዩ ነይሩ። ኣብ ዝኣተዋ ኩሉ ሲ ምንቕቓሕ ይኸውን ነይሩ። ኢድካ ብሰንሰለት ተኣሲርካ፣ ብገመድ ብመቑሕ ተኣሲርካ፣ ኣብ ቤት ማእሰርቲ ተደርቢኻ ሲ ምንቕቓሕ። ኣሜን፣ ኣሜን፣ ኣሜን። ምንቕቓሕ ኣብ ዝኣተናዮ ናይ ምንቕቓሕ መንገዲ ክንጸርግ ኣሕዋተይ፣ ናይ ጸሎት ሰባት ክንከውን ይግብኣና። ኤልያስ ከምኡ ናይ ጸሎት ሰብ እዩ ነይሩ። ታሪኹ ንብብዎ ኩሉ ናይ ምንቕቓሕ ሰብ፣ መሰዊኡ ኣሐዲሱ ንጸላእቱ ዝቕርድድ ናይ ኣምላኽ ሰብ። ታሪኽ ቤተ ክርስቲያን ኬድና እንድሕር ኣጽኒዕናዮ፣ ጆን ኖክስ፣ ማርቲን ሉተር፣ ዊልያም፣ እዚኣቶም ኩሎም ኣብ ዘመኖም ምንቕቓሕ ኣምፂኦም ዝሓለፉ ናይ ኣምላኽ ሰባት ብጸሎት እዩ ኣሕዋተይ፣ ብዘረባ ኣይኮነን። ቦንኬ ሓደ ግዜ ከምዚ ኢሉ፣ ኣብ 94 ኣብ ናይጄርያ ብዙሕ ናይ ወንጌል ፍረ ምስ ገበረ ኣብ ኣገልግለቱ ብሚልዮናት ዝቑጸሩ ሰባት ናብ ጎይታ ምስ መጹ ሓቲቶሞ፣ ናይ ዓወትካ ምስጢር እንታይ ኢሎም ሓቲቶሞ። ናይ ዓወተይ ምስጢር ኢልዎም፣ እወ ኣነ ካብቲ ብኣፈይ ዝኸዶ ብብርከይ ዝኸዶ ይበዝሕ ኢልዎም። ኣሜን። ካብ ብኣፍካ ብብርክኻ ክትከይድ ከለኻ ኣገልግሎትካ ኣድማዕ ይኸውን ኣሕዋተይ። ኣሜን ዶ? ስለዚ ናይ ጸሎት ሰባት ክንከውን ይግባኣና እዩ። ብዛዕባ እዚ እናተዘራረብና እንከለና ፍትሒኖ እንታይ ኢልሃኒ? እዚ ናይ ጸሎት መሰዊእና ክሕደስ ዋጋ ምኽፋል የድሊ እዩ ኣሕዋተይ። መስዋእቲ የድሊ እዩ። ምኽንያቱ መንፈስናን ነብስናን ክልቲኦም ተጻረርቲ እዮም። መንፈስ እንታይ ይደሊ? ጸሎት እዩ ዝደሊ። ስጋ ኸ እንታይ ይደሊ? ድቃስ። መንፈስና እንታይ ይደሊ? ጾም። ስጋና ኸ? ምብላዕ። ሕጂ ረእይዎ፣ ጠለባት ናይ ክልቲኦም ከነማልእ ግዜ የድልየና እዩ። ሓቀይ? ጠለባት ናይ ስጋና ከነማልእ ንኸፍሎ ግዜ መዳርግቲ የብሉን። ጠለባት ናይ መንፈስና ከነማልእ ንኸፍሎ ግዜ ግን ኣዝዩ ሒደት እዩ። ስለዚ ሓደ ሰብ ከምዚ ኢሉ ኢልሃኒ፣ ሎሚ ንነፍስኻ ዝኸውን ግዜ እንድሕር ዘይብልካ ጽባሕ ክትስእና ኢኻ። ሎሚ ኣማኒ ኢኻ፣ ጻድቕ ኢኻ፣ ብክርስቶስ ኢየሱስ ኩሉ ረኺብካ ኢኻ። ግን ንነፍስኻ ዝኸውን ንመንፈስካ ዝኸውን ግዜ እንድሕር ዘይብልካ ኣይምሰልካ፣ ጽባሕ ኣብቲ ክትስእና ኢኻ። ስለዚ ንመንፈስና ዝኸውን ግዜ ክህልወና መስዋእቲ ዋጋ ምኽፋል የድልየና። እግዚኣብሔር ይመስገን። ኣሜን። መስዋእቲ ንፈልጥ ኢና ንሕና። መስዋእቲ ቀሊል ኣይኮነን። መስዋእቲ መሪር እዩ። ፍሪኡ ግን ምቁር። ሃገርና ብመስዋእቲ ደቃ እያ መፅያ። ሓቂ እንዲ? መስዋእቲ ግን መሪር እዩ። እቲ ዝተኸፍለ መስዋእቲ መሪር እዩ። ሕጂ ንጸሎት መስዋእቲ ከፊልና ክንመጽእ እንከለና ውፅኢት እንዳረኣና ንምጻእ። እቲ ንኸፍሎ ደይኮነሲ ነቲ ውፅኢት እናረኣና እንተ ደኣ መጺና ነቲ ንኸፍሎ ዋጋ ቀሊል ክኸውን እዩ። እግዚኣብሔር ይባረክ። ኣሜን። ስለዚ በሉ ጸሎት ንዓይ በሉ ምርጫ ደይኮነ ግዴታ እዩ። ካልኣይ ዓንዲ እቲ ቃል ኣምላኽ እዩ። ብዛዕባ ቃል ኣምላኽ ብዙሕ ኣይዛረብን እዩ። ቃል ኣምላኽ ኣብ ቤት መቕደስን ኣብ በቤትን ቃል ኣምላኽ እናመሃሩ ጸኒዖም ነበሩ ኢልና። ርኢኹም፣ ኣብ ቤት መቕደስ ማለት ከምዚ ማለት እዩ። ኣብ በቤት ማለት ድማ ባይብል ስታዲ ማለት እዩ። ጸኒዖም ነበሩ። ሕጂ ብክልቲኡ መንገዲ ጸኒዖም ስለ ዝነበሩ ክብሪ ኣምላኽ ይግለጽ ነይሩ ኣሕዋተይ። ስለዚ እግዚኣብሔር ይመስገን፣ ሰንበት ሰንበት ንእከበሉ ኣዝዩ ግሩም ዝኾነ ህንጻ እግዚኣብሔር ይሂብና ኣሎ። ንኣምላኽ ክብሪ ይኹኖ። ሰንበት ሰንበት እንዳመጻና ነምልኽ፣ ቃል ኣምላኽ ንሰምዕ ኢና። ባይብል ስታዲ ኸ? ባይብል ስታዲ እኮ ብዚኣ እያ ተጀሚራ። ኣብ በቤትን ኣብ ቤት መቕደስን። ስለዚ ብፍልጠት ቃል ኣምላኽ መታን ክንዓቢ ቤተ ክርስቲያን ፍልጠት ኣምላኽ ንቐስመሉ መኣዲ ፕሮግራማት ሰሪዓትልና ኣላ። ባይብል ስታዲ ሓደ ካብኡ እዩ። ትምህርቲ ዕቤት ዝበሃል ኣሎና። በብእዋኑ ዝመጽእ ንብፁሓት ዝዳሎ ትምህርቲ እዩ። እግዚኣብሔር ይመስገን። ኣብኡ ክንካፈል ይግባአና። መሰረታዊ ትምህርቲ ክርስትና ሓውና ዮናታን ዘገልግሎ ኣዝዩ መሰረት ዘትሕዘካ፣ ከይትነቓነቕ ዝገብረካ ኣገልግሎት ኣሎና። ነዚ ትምህርቲ እዚ ከይተምሃርኩሞ ዝሓለፍኩም እንተ ደኣ ሃሊኹም፣ ንሓውና ዮናታን ክትረኽብዎ እሞ ናብኡ ኣቲኹም ክትምሃሩ የተባብዓኩም። ማስተር ላይፍ ዝብል ትምህርቲ እውን ኣሎና። ንህይወትካ ዝቕይር፣ ንህይወትካ ዝልውጥ፣ ንኣገልግሎት ዘዳልወካ፣ ዘዕጥቐካ። ዳርጋ መብዛሕትኹም ኣብዚ ተማሂርኩም ምስክር ኢኹም። ኣዝዩ ብሉጽ ዝኾነ ትምህርቲ ኣለና። ናብኡ ኣቲና ድማ ክንመሃር ይግብኣና። ሓውና ሙዝ ይምህር ኣሎ። ስለዚ ሓደ ነገር እየ ክብለኩም ዝደሊ። መንፈሳዊ ፍልጠት ንረኽበሉ ዓንዲ ከነጥሪ ቤተ ክርስቲያን፣ ኣገልገልቲ፣ መደብ ኩሉ ኣውፅያ ኣዳልያቶ ኣላ። ንጥቀመሉ ዲና ኣይንጥቀመሉን ናትና ጉዳይ ክኸውን ማለት እዩ። ብጣዕሚ፣ ብጣዕሚ፣ ኣእዳውኩም ኣልዕሉ እንተ ዝብለኩም ኣብ ባይብል ስታዲ ትካፈሉ ሕጂ፣ ብዙሓት ኣለኹም ዘይትካፈሉ፣ ብዙሓት። ምናልባሽ ነዚ ሕጂ ዘሎ ፕሮግራማት ጽባሕ ዘይንረኽቦ ክንከውን ንኽእል ኢና። ክንጥቀመሉ ይግባኣና ኣሕዋተይ። ሰባት ትነግሮም፣ "ስለምንታይ ባይብል ስታዲ ዘይትመጽእ?" ትብሎም። "ኦ፣ ብስራሕ እንደ ቢዚ ኮይነ" ብሉኻ። "ዓርቢ እኮ ጸሎት ኣለና፣ ስለምንታይ ናብ ጸሎት ዘይትመጽእ?" "ኦ፣ ቢዚ እንደ ኮይነ" ብሉኻ። ቢዚ፣ ቢዚ፣ ቢዚ። ሚስተር ቢዚ ብሎ ሓውና ገረ ኣምላኽ። ሚስተር ቢዚ ንኽልቲኡ ዓንድታትና ኣፍሪሱ ጥራይና ትሪፍና። ቢዚ ትፈልጥዋ ዲኹም ብቋንቋ እንግሊዝ? BUSY። ቢ ነጊረኩም ነይረ ኣብቲ መዓይቲ ኣምላኽ ክንመሃር ከለና ማይክ። ዝክራ ዲኻ? ቢ ንገረኒ ዓው ኢልካ። ዋው፣ ርኢኹም? ኣይዝክራን እየ ኢለኒ። ቢ ቢንግ፣ ዩ ኣንደር፣ ኤስ ሰይጣን፣ ዋይ ዮክ። ቢዚ ማለት ኣብ ትሕቲ ኣርኡት ሰይጣን ምቁራን ማለት እዩ። ስራሕካ ከይትሰርሕ ይኣስረካ ሚስተር ቢዚ። ሎሚ እቶም ዝጥዕመኩም ግዜ ዘለኩም ኣሕዋተይ፣ መስዋእቲ ሰዊእኹም ናብ ጸሎት ክትመጹ ብምሕረት ኣምላኽ ይሓተኩም፣ የተባብዓኩም። ግዜ እናሃለወኩም ብስራሕ እንተ ደኣ ተታሒዝና፣ ንስራሕና ሓዲግና ክንመጽእ ኣይንግደድን ኢና። ኣብኡ ወላ ሓንቲ ሕቶ የለን። ግዜ እናሃለወና ብንኣሽቱ ምኽንያታት ተታሒዝና ካብ ባይብል ስታዲ ክንበኩር፣ ካብ ጸሎት ክንበክር ኖ። ሓቢሮም እዮም ዝጽልዩ ነይሮም፣ ሓቢሮም ድማ እዮም ዝመሃሩ ነይሮም። ሓቢርና ክንጽሊ፣ ሓቢርና ክንመሃር፣ ክንህነጽ፣ ክብሪ ኣምላኽ ኣብ ማእኸልና ክግለጽ፣ ኢድ ኣምላኽ ኣብ ማእኸልና ክትግለጽ፣ ብጽፈት ክንዓዪ ከነገልግል፣ ተልእኾና ክንፍጽም እንድሕር ኮይኑ፣ ንኸፍሎ መስዋእቲ ክህሉ ኣለዎ። ኣሕዋተይ፣ መስዋእቲ ከይከፈልካ ክቡር ነገር የለን። ሳልሳይ ከዓ ሓድነት እዩ። ሓድነት ኣገዳሲ እዩ። ብጣዕሚ፣ ብጣዕሚ ኣገዳሲ። ሓድነት። ሓቢሮም ምስ ጸለዩ እዩ ዝብል። ሓቢሮም እንታይ ምስ ኮኑ? ምስ ጸለዩ። እዛ ሓቢሮም ትብል ሕጂ ተኣኪቦም ኣይኮነትን ተስምዕ። ሓደ ልቢ ኮይኖም፣ ሓደ ሓሳብ፣ ሓንቲ ነፍሲ ኮይኖም። ኢድ ኣምላኽ ናብ ዝተኣከበ ህዝቢ ኣይኮነትን ትመጽእ፣ ኢድ ኣምላኽ ናብ ዝሓበረ ህዝቢ። ኣሜን። ናብ ዝሓበረ። ዘፍጥረት 11 ምዕራፍ ከምኡ ኢለና። እዚኣቶም ሓደ ዝቋንቋኦም፣ ሓደ ዝሓሳቦም፣ ሓደ ዝግብሮም እዮም እሞ፣ ክገብርዎ ኢሎም ዝመደቡ ከይገብሩ ዝኽልክሎም ዝዓግቶም የለን። ሓድነት እንድሕር ኣልዩ ዓጋቲ የለን። ሕብረት እንድሕር ኣልዩ ዓጋቲ የለን። ሕጂ ንምእካብና ሓድነት ኣይንበሎ፣ ንምእካብና ሕብረት ኣይንበሎ። ቋንቋና ሓደ፣ ሓሳብና ሓደ፣ ስምዒትና ሓደ ኮይኑ፣ በዞም ሰለስተ ኣዕኑድ እንተ ደኣ ቆይምና፣ ክብሪ ኣምላኽ ኣባና ክግለጽ እዩ። ኣሜን። ከምቲ ኣብ ኣዙዛ ስትሪት ኣብ 1906፣ ብዊልያም፣ ብመንገዲ ጸሎት ዓብዪ ምንቕቓሕ ናብ ኣሜሪካ ይኹን ኤውሮጳ፣ ኣፍሪቃ፣ ናብ ሙሉእ ዓለም ዝለሓመ፣ ኣነ ንስኻትኩምን ብዝነኣጉዶ ሓዊ፣ ኣሜን፣ ዳግማይ ኣሜሪካ ናብ ጸሎት ከም ትምለስ ክንገብር ንኽእል ኢና። ኣሜን። ሓደ ሰብ እዩ፣ ንሕና ግን ብዙሓት ኣለና። እስኪ ንጸሊ። እግዚኣብሔር ይመስገን። ወዲእና ኣለና፣ ካብ ዘለናዮ ክንጸሊ ኢና፣ ተሲእና ክንጸሊ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 11:59 ወዲኤ ኣለኹ። እግዚኣብሔር ይመስገን። ቀልጢፈ ወዲኤ እብል ኣነ። ፓስተር ድማ እንታይ ይብለኒ ይፈልጥን። 10 ደቂቕ ወሲድካ ኢልኒ። ክሕዞ እየ፣ ስምዕዎ። እግዚኣብሔር ይመስገን። እስኪ በሉ ኩላትና ንጸሊ ሓንሳብ። ሰለስቲኦም ኣዕኑድናሲ እግዚኣብሔር ሎማዓንቲ ክረድኣና እሞ ክሕደሱ። እስኪ እናወሰንና ኣሕዋተይ፣ ቤተ ክርስቲያን ናይ ጸሎት ግዜ ኣዳልያትልና ኣላ። ቤተ ክርስቲያን ፍልጠት ቃል ኣምላኽ ቀሲምና ንዓብየሉ፣ ንመሃረሉ ቤተ ክርስቲያን ኣዳልያሃልና ኣላ። ኣሕዋተይ፣ እዚኣ ክነግረኩም፣ ካብ ፍልጠት ቃል ኣምላኽ ምጉዳል ማለት ካብ ጸጋ ምጉዳል ማለት እዩ። ግዜ ስለ ዝኣኸለኒ እየ ዘይተዛረብክዎ። ካብ ፍልጠት ኣምላኽ ምጉዳል ማለት ካብ ጸጋ ምጉዳል። ካብ ጸጋ እንድሕር ጎዲልካ ድማ ህይወትካ መሪር እዩ ዝኸውን። ስለዚ ተፈጢርልና ዘሎ ዕድላት ክንጥቀመሉ፣ እግዚኣብሔር ክረድኣና፣ ነቲ መስዋእቲ ክንገብሮ ዝግብኣና መስዋእቲ ክንገብር። ኣሜን፣ ኣሜን። ናብ ሓድነት ክንመጽእ መስዋእቲ ክንገብሮም ዝግብኣና ነገራት ድማ ኣለዉ። ኣንነት መስዋእቲ ክንገብሮ፣ ቅንኢ መስዋእቲ ክንገብሮ፣ ስስዐ መስዋእቲ ክንገብሮ። ኣሜን። ዘላለማዊ ቅዱስ እግዚኣብሔር ኣምላኽና፣ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና። ብቓልካ መጺኻና ኣለኻ፣ ብቓልካ ተዛሪብካና ኣለኻ፣ ብቓልካ ምሂርካና ኣለኻ እሞ ንቓልካ ክንነብረሉ ጸጋ ሃበና። እግዚኣብሔር ኣቦ፣ እቲ ሰናይ እንታይ ምዃኑ ፈሊጥናዮ ኣለና። ምግባር እቲ ሰናይ ግን ተሳኢንና ኣሎ እሞ፣ ሎሚ እግዚኣብሔር ኣቦ፣ እቶም ኣብ ህይወትና ንኸይንጽሊ ዕንቅፋት ዝኾኑና፣ ባይብል ስታዲ ኣቲና ንኸይንመሃር ዕንቅፋት ዝኾኑና፣ ናብ ሓድነትን ሕብረትን ክንመጽእ ዕንቅፋት ዝኾኑና ኩሎም መስዋእቲ ክንገብሮም ክንክእልሲ ክትረድኣና ንልምነካ ኣሎና። ንስኻ እንተይ ዘይረዲእኻና ምንም ነገር ክንገብር ኣይንኽእልን ኢና እሞ፣ ጸጋኻ የኽእለና ስለ ዝኾነ ብኢየሱስ ክርስቶስ ስም ኣባና ክዓዘዝ ንጽሊ ኣሎና። ብነገር ኩሉ ተመስገን። ክብሪ ኩሉ ንኣኻ ይኹን። ብጎይታ ብኢየሱስ ክርስቶስ ቅቡእ ሽም። ኣሜን።